ፍቑራት ኣሕዋት፣ ደሓን ዶ ቀኒኹም? ብተኸታታሊ ብዛዕባ ግርጭት ዝብል ኢና ፓነል ዲስካሽን እናገበርና ክንማየጥ ቀኒና። ተስፋ ገብር ካብ ብዙሕ ነገር ትመሃሩ ትኾኑ። ምክንያቱ ብዙሕ ግርጭታት የጋጥም ኣሎ። ኣብ ቤተ ክርስቲያን ብዙሕ ግርጭት ኣሎ። ኣብ ሓዳር ብዙሕ ግርጭት ኣሎ። እዚ ግርጭት እዚ ብጽቡቕ እንተተፈቲሑ ዓቢ በረኸት እዩ። ግርጭታትና ምፍታሕ እንድሕር ስኢና ግና ነንሕድና ንፈላለ፣ ሓቢርና ክንነብር ድማ ይኸብደና። ስለዚ ካብ ቃል ኣምላኽ ሎም መዓልቲ ገለ ኣብቲ ንዘራረበሉ ነበርና ሓደ ሓደ ሓሳባት ክውስኸሉ ደስ ይብለኒ። እግዚኣብሔር እቲ ዝበለጸ ነገር ንሰብ ዝህቦ ሰብ እዩ። ሰብ ክህልወካ ክንደይ ደስ ዝብል እዩ። ኣቦይ ኩሉ ሳዕ ከምዚ ይብለኒ ነይሩ፣ "ዳንኤል፣ ንእግዚኣብሔር ኣምላኽ ብሰብ ሃብታም ክገብረካ እምበር ብገንዘብ ሃብታም ክገብረካ ኣይኮንኩን ዝልምኖ፣ ንስኻ ድማ ከምኡ ለምን" ይብለኒ ነይሩ። ብሰብ ሃብታም ክትከውን ከመይ በረኸት እዩ። ብሰብ ሃብታም ዝኾነ ይበልጽ ካብ ገንዘብ ሃብታም ዝኸውን ማለት እዩ። ኣቦይ ሓቅኻ እዩ። ትገርም ግና፣ ኣዝዩ ዝገርመኒ፣ እቲ እግዚኣብሔር ዝሃበካ ሰብ ድማ እዩ ንስኻ ምስኡ ትጋጮ እሞ ከጉህየካ ዝኽእል። ብሕልፊ እቲ ትፈትዎ ሰብ እንተ ደኣ ምስኡ ተጋራጭኻ፣ ምስኡ እንድሕር ዘይተራዳዲእካ፣ ኣዝዩ ከቢድ ይኸውን። ኣብ መጽሓፍ ቅዱስ ከምኡ ዝተጋጨዉ ሰባት ንፈልጥ ዶ? ብዙሓት። እሞ ከመይ ገይሮም ፈቲሖሞ? ድሕሪኡ ቀጺሉ ዶ ወይስ እቲ ነገር እናገደደ ኸይዱ? ኦ፣ ናይ ብዙሓት ተፈትሑ እምበር። ማርያምን ማርታን ንየሱስ ክርስቶስ ዝፈትውኦ እየን ብጣዕሚ። ሓወን ኣልኣዛር ነይሩ፣ ሓቂ ዝፍሉጥ ታሪኽ ንፈልጦ ኢና። ሓደ ግዜ ናብ ቤቶም መጽዩ። ናብ ቤተን ምስ መጸ፣ ደቂ ኣንስትዮ እየን። የሱስ ምስ ኣዕሩኽቱ ኣሎ። ማርታ ትሰርሕ ነይራ፣ ብዙሕ ላዕልን ታሕትን ትብል። ናይ ሓቂ እንታይ ክትገብር? ንጎይታ ከተሐጉሶ። ማርያም ግና ኣብ ትሕቲ እግሪ ጎይታ ኮፍ ኢላ ትመሃር ነይራ፣ ትሰምዕ ነይራ። እዚ መጀመርያ ተጸብያታ። ኣነ ክሓስቦ ከለኹ፣ ከምኡ ኣይተጻሕፈን፣ ግን ክሓስቦ ከለኹ፣ ገለ እናሰርሐት ትሪኣ ይመስለኒ። ገለ ገለ ትሰርሕ እሞ ትሪኣ ይመስለኒ። ወይ ምልክት ትህባ፣ ንዒ ትብላ ይመስለኒ። ማርያም ግን ኮፍ ኢላ። እዚ ዓብዪ ምግጫው ኣምጽኡ። ምስማዕ ምስ ኣበየታ ድማ ንጎይታ ነጊራቶ። እዚ ሓቂ ንፈልጦ ታሪኽ እዩ። ግዲ የብልካን ዲኻ? ንሳ ኮፍ ኢላ፣ ኣነ ከምዚ ክርህጽ ክጎይ ከለኹሲ ኣይትሓልን ዲኻ ክሳዕ ትብሎ ንጎይታ። የሱስ ድማ ነቲ ጸገም ክፈትሖ ከሎ ከመይ ገይሩ ፈቲሕዎ? ማርያም ካብኣ ዘይውሰድ ግደ ሓርያ ኣላ ኢልዋ። ማርታ ናትኪ ኮነን ጽቡቕ ክሳዕ ማእተይ ግን ተፈቲሑ ኣሎ እቲ ጉዳይ። ከመይ ወሲዳቶ ኣይንፈልጥን። ካልእ ክጠቕሶ ዝደሊ ግና ኣብ ግብሪ ሃዋርያት ምዕራፍ 15 ጳውሎስን በርናባስን ተጋጨውሉ ድማ ኣሎ። ጳውሎስ ከማን ተጋጭዩ ኣሎ። ምስ መን? ምስቲ ወዲ ምጽንናዕ ዝበሃል በርናባስ። በርናባስ ወዲ ምጽንናዕ ዝበሃል ጥዑም ብሩኽ ሰብ ስለ ዝኾነ እዩ። ኣብ ግብሪ ሃዋርያት ምዕራፍ 15 ኢና ንረኽቦ። ከምዚ ድማ ይብል፣ ጳውሎስ ንበርናባስ፣ "ንዓ ንመለስ እሞ ኣብተን ቃል ጎይታ ዝመሃርናለን ዘበላ ከተማታት ነቶም ኣሕዋት ንብጽሓዮም፣ ከመይ ኢሎም ከም ዘለዉ ድማ ንርእዮም" በሎ እዩ። እዚ ካልኣይ መጉዕዞ ክኸዱ እዩ። ቀዳማይ ጉዕዞ ከይዶምሲ ስለ ዝተዓወቱ ከመይ ከም ዘለዉ ክርኢ ንኣገልግሎት እዩ ክኸይድ ደልዩ። እሞ ንኺድ ኢልዎ ንበርናባስ። ካብዚ ሓደ ነገር ንምሃር። ነቲ መጀመርያ ዝሰርሓካዮ ስራሕሲ ለካ ክትቅጽሎ ኣለካ። ፎሎ ኣፕ ዝበሃል ነገር፣ ምስዓብ፣ ከም ብሓድሽ ተመሊስካስ ምክትታል የድልዮ እዩ ነቲ ህዝቢ። እዚ ስለ እተረድኦ እዩ ድማ ንዓናይ ኢልዎ። ንኺድ ንብጽሓዮም፣ ከመይ ከም ዘለዉ ንርኣ ኢልዎ። ቀጺሉ በርናባስ ነቲ ዮሃንስ ዝበሃል ማርቆስ ከኣ ምሳታቶም ክማልእዎ ደለየ። ቅድሚ ሕጂ ወሲዶሞ ኣለዉ። ሕጂ ድማ ነቲ ማርቆስ ዝበሃል፣ ዮሃንስ ዝበሃል ንሱ ድማ ማርቆስ እዩ፣ ንዕኡ ክማልእዎ ደልዩ። ጳውሎስ ግና ነዚ ካባታቶም ኣብ ኣምፊጵያ እተፈልየ፣ ምሳታቶም ከኣ ናብቲ ዕዮ ዘይመጸ ክማልእዎ ኣይፈተወን። ኣብቲ መጀመርያ ምስኦም ዘይከደ፣ ከይዱ ነይሩስ ተመሊሱ ንየሩሳሌም ዝተመልሰ ንዕኡ ክማልኦ ይደለየ። ብዛዕባ እዚ ንሓድሕዶም ክሳዕ ዝፈላለዩ ኣብ መንጎኦም ባእሲ ኮነ። እዚኣ እየ ከስምረላ ደልየ። ክሳዕ ዝፈላለዩ፣ ኣብ ማእኸሎም ክሳዕ ምፍልላይ ዝኸውን ግርጭት ከም ዘምፅአ ንርኢ። ከምዚ ጳውሎስ እውን ይጋጮ ኢለካ። ግን ሕልፍ ኢልካ ምስ ኣንበብካዮ እቲ ታሪኽ ግን ጳውሎስ ምስኡ ምስ በርናባስ ይኹን ጳውሎስ ምስዚ ማርቆስ ዝበሃል ዘሎ ሰብ እውን ምስኡ ጽቡቕ ርክብ ከም ዝገበረ፣ ጠቓሚ ሰብ ከም ዝኾነ ከም ተጠቀመሉ ትርኢ። ኣብ ቅርሕንቶም ኣብቲ ምግጫዎም ኣይነበሩን ኣይጸንሑን። ክሳዕ ዝፈላለዩ እኳ ኮይኖም ተነበሩ መጀመርያ ኣይቀጸልዎም፣ ግን ኣይተፈላለዩ፣ ንኹሉ ሳዕ ኣይተፈላለዩ። ምግርጫው ጽቡቕ እዩ እንተ ደኣ ሓደ ነገር ከተብስል ኮይንካ። ጳውሎስን ጴጥሮስን ተጋራጮም ኣለዉ፣ ሓደ ነገር ግን ኣፍርዮም። ኣንታ ግቡዝ ክሳዕ ዝብሎ ነቲ ሓቂ እናረኣየስ በቃ ደሓን ኣይበሉን፣ ተጋጭዮም። ግና ብሓንሳብ ንኽሰርሑ ብሓንሳብ ንኽነብሩ ግን ጸገም ኣይኮመኖም። ስቕ ግና ኣይብሉን እዮም ነይሮም። እናረኣዩ ነቲ ጉዳይ ስቕ ኣይበሉን። ሎሚ ድማ ከካፍሎ ድሓስብ ክውስኸልኩም ዝደልዮ ጥቕሲ ኣብ ካልኣይ መጽሓፍ ሳሙኤል ምዕራፍ 23 ዘሎ ታሪኽ እዩ። ብዛዕባ ሓደ ሰብ ብሕልፊ ክዛረብ ደልየ ኣለኹ። እዚ ሰብ እዚ ኣብ ህይወተይ ኩሉ ሳዕ ክዝክሮ ዝደሊ ጅግና እዩ። ከምዚ ዝብል ቃል እዩ ተጻሒፉ ዘሎ ኣብ መበል 23 ምዕራፍ ናይ ካልኣይ ሳሙኤል ኣብ ቁጽሪ 8 ጀሚሩ፣ ስም ጀጋኑ ዳዊት ከኣ እዚ እዩ ይብል። ስም ጀጋኑ ዳዊት ድማ እዚ እዩ ኢሉ ብዛዕባ ሰለስተ ሰባት ይጠቅስ። ዳዊት እቲ ጅግና ባዕሉ፣ ዳዊት እቲ እልፊ ቀተለ ዝተባህለሉ፣ ዳዊት እቲ ምስ ኣንበሳን ድብን ዝገጥም ዝነበረ ሰብኣይ ጅግና፣ ጀጋኑ የድልይዎ ነይሩ። ክደግሞ እየ ዝብሎ ዘለኹ፣ እቲ ጅግና ዝኾነ ንሱ እውን ሲ ሰብ የድልዮ ነይሩ፣ ጀጋኑ የድልይዎ ነይሮም። ስለዚ እዩ ስም ጀጋኑ ዳዊት ድማ እዚ ኢሉ ሰለስተ ሰባት ዝጠቅስ። ክንዲ ምንታይ ጅግና ንኹን ሰብ የድልየና እዩ። ኣብ ሕብረትና እዩ ሓይልና። ሓይልናስ ኣብቲ ሕብረትና እዩ ኣሕዋተይ። እናተጋጨና ክንፈላለ ዘይኮነስ ወናተጋራጨና ግና ንበለጸ ዝበለጸ ክንጣበቕ ክገብረና። እዚ ጅግና እዚ ዳዊት ካብ ዝነበርዎ ሰለስተ ሰባት ከምዚ ድማ ይብል። ካብ ቁጽሪ 8 ጀሚረ ከንብቦ እየ። ስም ጀጋኑ ዳዊት ከኣ እዚ እዩ። ዮሼብ ባሼቦት ታሕክሞናዊ ርእሲ እቶም ሓላቑ፣ ንሱ ዓዲኖ እቲ ዔዝናዊ ኲናት ኣልዒሉ ብሓንሳብ 800 ዝቐተለ እዩ። ኲናት ኣልዒሉ ብሓንሳብ 800 ዝቐተለ እዩ። ብድሕሪኡ ኸኣ ኢሉ ኣልኣዛር ወዲ ዶዶ ወዲ ሓደ ኣሖሓዊ፣ ንሱ ካብቶም ምስ ዳዊት ዝነበሩ ሰለስተ ጀጋኑ እዩ። ንሳቶም ነቶም ክዋግኡ ኣብ እተኣከቡ ፍልስጤማውያን ምስ ኣላገጹሎም፣ እቶም ኣብኡ እተኣከቡ ፍልስጤማውያን ምስ ኣላገጹሎም፣ እቶም ሰብ እስራኤል ድማ ምስ ኣድሓርሓሩ፣ ንሱ ግና ተንሲኡ ኢዱ ክሳዕ እትድንዝዝ፣ ኢዱ ኣብቲ ሰይፍ ክሳዕ እትለግብ ድማ ንፍልስጤማውያን ቀተሎም። እግዚኣብሔር ከኣ ዓብዪ ምድሓን ገበረ። እግዚኣብሔር ድማ በታ መዓልቲ እቲኣ ዓብዪ ምድሓን ገበረ። እቶም ህዝቢ ድማ ክገፉ ጥራይ ደድሕሪኡ ተመልሱ ትብል። እዚ ኣልኣዛር ወዲ ዶዶ ተባሂሉ ዘሎ ንዓይ ኩሉ ሳዕ ክዝክሮ ዝደሊ ጅግና እዩ። ኣልኣዛር ወዲ ዶዶ ከምቶም ካልኦት እስራኤላውያን ንውግእ መጺኡ፣ ካልኦት እውን መጺኦም ንውግእ። ምስ መን ክዋግኡ? ምስ ፍልስጤማውያን። እቶም ፍልስጤማውያን ምስ ኣላገጹሎም፣ ዝገርም እዩ። ፈሪሖምሲ ብምሉእ እቲ ህዝቢ እንታይ ገይሩ ይብል ቃል ኣምላኽ? ኣድሓርሒሩ። ኩሎም ምስ ኣድሓርሓሩ በይኑ ግን ኣይድሕርሕርን ኢሉ ጠጠው ኢሉ። ከምዚ ሙቪ ዝርኢ ዘለኹ እዩ ዝመስለኒ ኣነ። ከምዚ ሓደ በይኑ ጅግና ጠጠው ኢሉ ንብዙሓት ዝቕርድድ ሙቪ። ኣብቲ ሙቪ ወይ እቲ ፊልም ዝሰርሕዎ ናይ ሓሶት እዮም ዝሰርሕዎ። እዚ ግን ናይ ሓቂ ዝኾነ ታሪኽ እዩ። በይኑ እዩ ጠጠው ኢሉ ዘሎ። በዚ ከዓ መሊኦም ፍልስጤማውያን። እቶም ካልኦት ንምንታይ ኣድሓርሒሮም? ምክንያቱ ዝፈርሕዎ ነገር ስለ ዝነበሮም፣ ስለ ዘላገጹሎም፣ ብዝሖም ሪኦም ምኾኑ። ከላግጹሎም ከለዎ ንዓኹም ከምዚ ክንገብረኩም ኢና ክብሎም ከለዎ ግና ፈሪሖም። ፈሪሖም ከ እንታይ ገይሮም? ኣድሓርሒሮም፣ ሃዲሞም ንድሕሪት። ኣብ ውግኣት ኢኹም ዝነበርኩም ኣሕዋት እንተ ደኣ ኣለኹም፣ ካባይ ንላዕሊ ትርድኣኩም፣ ንስኻትኩም ንርድኣኩም። ኩሉ ኣድሓርሒሩ። ንስኻ ከ እንታይ ትገብር? ተድሓርሕር፣ ትሃድም። እዚ ኣልኣዛር ወዲ ዶዶ ግና ከምኡ ኣይገበረን፣ ኣይገበረን። እንታይ ደኣ ገይሩ? ሰይፉ ሒዙ ኣሎ። ንኹሎም እናቐርደደ፣ ንኹሎም እናቐርደደ፣ እናሓረደ፣ ኢዱ ክሳዕ ትድንዝዝ፣ ሙሉእ መዓልቲ ማለት እኮ እዩ። ኢዱ ክሳዕ ትድንዝዝ፣ ንሱ ጥራይ ኣይኮነን። እታ ሴፍ ኣብቲ ኢዱ ክሳዕ ትለግብ ይብል ኣሎ ቃል ኣምላኽ። እታ ሴፍሲ ኣብቲ ኢዱ ክሳዕ ትለግብ እንታይ ማለት ከ እዩ እዚ? ክሳዕ ኣብ ውሽጢ ቀዳድ ጌራስ፣ ኣብዚ ሲ ምልክት ጌራስ ኣብ ውሽጢ ጠቢቓ ኣላ። ክሳዕ ውይ ዝብል ደም እናወፀ እዩ እዚ ብርግጽ። እናሕመሞ እዩ ብርግጽ። ግና ተቓሊሱ። ኣንተ ቦይ እንታይ ኢለ ነይረ? እቲ ተጸበኻዮ ሰባት ከይገበሩ ክተርፉ ከለዉ ናይ ሓቂ እዩ ድሕምመካ፣ ናይ ሓቂ ኢኻ ትጉዳእ። እዚኦም ሰባት ዝጽበዮም ነይሩ ኣይጽበዮምን? ብርግጽ ዝጽበዮም ነይሩ። እንታይ ክገብሩ? ክዋግኡ። ነቲ ክዋግኡ እዮም ጠጠው ኢሎም ዘለዉ። እዚኣቶም ቀለልቲ ሰባት ኣይኮኑን፣ ጀጋኑ ዝኾኑ ደቂ እስራኤል እዮም ወፂኦም ዘለዉ። ጀጋኑ ኮይኖም ወፂኦም ክነሶም ግና እናተጸበዮም ከሎ ንሱ ኣድሓርሒሮም ከይዶም። በይኑ ተሪፉ ሓደ ሰብኣይ። ንሱ ግና ኣይክእል ኣይምለስን እየ ኢሉ። ኢዱ ክሳዕ ትድንዘዝ፣ እታ ሰይፍ ኣብ ኢዱ ክሳዕ ትጠብቕ፣ ኣብኡ ክሳዕ ትለግብ ተቓሊሱ። ንኹሎም ድማ ወዲእዎ። እግዚኣብሔር ይመስገን፣ ምክንያቱ እግዚኣብሔር ምስኡ ነይሩ። እግዚኣብሔር ምስኡ ስለ ዝነበረ ከምዚ ፊልም ንሪኦ ዓይነት እግዚኣብሔር ሰሪሑሉ ብኡ። ብመን? በስ ሰብኣይ እዚ፣ ብኣልኣዛር ወዲ ዶዶ። ሕራይ እግዚኣብሔር በታ መዓልቲ እያ ዓብዪ ምድሓን ገበረ ይብል። መን እዩ ዝገብር ዘሎ ምድሓን? እግዚኣብሔር። እግዚኣብሔር እዩ ምድሓን ዝገብር። ኣልኣዛር ወዲ ዶዶ ኣይኮነን፣ ክደግሞ እየ፣ እግዚኣብሔር እዩ። ግን ኣልኣዛር ወዲ ዶዶ ግን ይድለ ነይሩ። እግዚኣብሔር ብኣልኣዛር ገይሩ ግና እዩ ሰሪሑ። ኣልኣዛር ተዘይህሉ ኸ እቲ ዓወት ኣይርከብን እዩ። እግዚኣብሔር ክሰርሕ ከሎ ብሰባት እዩ ዝሰርሕ። ናይ ሰብ ነገራት ንሰብ ይገብር። እቲ ተኣምራት ዝኾነ ነገር ናይ እግዚኣብሔር ድማ እግዚኣብሔር ባዕሉ ይገብሮ። እግዚኣብሔር ይመስገን። እዚ ኩሉ ምስ ገበረ ግና ደሐጉሰኒ፣ ዝያዳ ደሐጉሰኒ ድበይ መሲልኩም ኣሕዋተይ? እቲ ሰብ ድሕሪኡ ዝሞቱ ኣለዉ እንድዮም፣ ክግፈፍ ዝኽእል ኣሎ እንድዩ። ሽዑ ክገፉ ተመልሱ ይብል። ኣይሓፍሩ እንድዮም? እዚ ኩሉ ሃዲሞም ጸኒሖም፣ ተበሊጾምሉ፣ ንዑ በይኑ ክጥቃዕ ገዲፎሞ ከይዶምሲ፣ ሕጂ ስዕረት ምስ ተረኽበ፣ ሕጂ ምርኮ ምስ ተረኽበ ክመጹ ኣይሓፍሩን ዶ እዮም? ኣይሓፈሩ። ንሱ ኸ ከሊእዎም ዶ ኸውን? ኣበይ ጸኒሕኩም ኢኹም ኪዱ ዶ ኢልዎም ኸውን? ኣይበሎም። ንሶም ክወስዱ መጺኦም፣ ውሰዱ ኢልዎ። ካብቲ ምርኮ ክሓፍሱ መጺኦም፣ ሕፈሱ ኢልዎ። ምኽንያቱ ከምዚ እዩ ዝብል ዘሎ፣ እግዚኣብሔር ብኣይ ዓብዪ ምድሓን ገይሩ ኣሎ፣ ናይ እግዚኣብሔር እዩ ተዓወት። እንኩም ውሰዱ፣ እንኩም ዝመቱ። ዝገርም እዩ፣ ዝገርም እዩ። ንስኻ ባዕልኻ ጠጠው እንተ ደኣ ኢልካሉ፣ እግዚኣብሔር ብኣኻ ክሰርሕ ይደሊ ኣሎ ሓወይ። ኣብ ኮንፍሊክት ንኣቱ ተጸበናዮ ነገር ምስ ንስእን ኢለ ኣለኹ። ከምኡ ክንጸባበ ዘይኮነስ ንስኻ ናትካ ጥራይ ግበር፣ ኣነ ናተይ ጥራይ ገብር። መን ክህብ ከም ኣልኣዛር ወዲ ዶዶ ክኸውን ንስኻ ክትከውን ናይ ልበየ። ንእግዚኣብሔር ክንዋግኣሉ ጠጠው ክንብለሉ። ካልኦት እንታይ ይገብሩ ኣለዉ? የድሓርሕሩ ዘለዉ ኣበይ ኣለዉ? ዘየገድስ። ኣነ ጠጠው ክብለልካ እግዚኣብሔር ኣምላኽ ኢልካ መዓንጣኻ ሸጥ ኣቢልካ ወሲንካ ቆሪፅካ ክትከይድ ክትዋጋእ፣ እግዚኣብሔር ብኣኻ ምድሓን ገብር። ድሕሪኡ ኸ እዚ ኩሉ ምስ ሰራሕካ ድማ ነቲ ህዝቢ እንኩም ብልዑ እንኩም ውሰዱ ክትብል ክትክእል፣ ምፅብፃብ ዘይብሉ፣ ኣበይ ነርኩም ክሳዕ ሕጂ ዘይብሉ፣ ንምንታይ ገዲፍኩም ንኸድኩም ዘይብሉ፣ ምክርኻር ዘይብሉ፣ ምኽሳስ ዘይብሉ፣ እንታይ ዳ ውሰዱ። ከምዚ ዓይነት ልቢ ክህልወና ከም ኣገልገልቲ። ግርጭት ክህሉ ይኽእል እዩ፣ ኣሎ ኣሎ ክህሉ እዩ። ሰባት ተጸበናዮም ኣይክኾኑን እዮም፣ ኣይኹኑ። መን ይፈልጥ እግዚኣብሔር ብኣኻ ጥራይ ክሰርሕ እንተደለየ ኸ? መን ይፈልጥ? በቃ ንስኻ ናትካ ጥራይ ግበር እየ ክብል ደልየ። ንሕና ናትና ጥራይ ንግበር፣ ኣነ ናተይ ጥራይ ክገብር፣ ንናተይ ጥራይ ክርኢ፣ እግዚኣብሔር ክረድኣኒ እዩ ዝጽሊ። ከምቲ ቅድሚ ሕጂ ዝበልናዮ ኮፍ ኢሉ ክእንገድ ዝደሊ፣ ክበልዕ ዝደሊ ብዙሕ እዩ። ምንም ነገር ገብር ዘይደሊ ብዙሕ እዩ። እቲ ካልእ ጽዒሩ ጎዩ ድሓን እግዚኣብሔር ክረድኣና እዩ። ዓብዪ ምድሓን፣ ዓብዪ ዲል ብኣና ክገብር እዩ እግዚኣብሔር። እንተ ደኣ እሙናት ኮይንና ጠጠው ኢልና ኣለና። ሓደ ሰብ እዩ ዝደሊ እግዚኣብሔር። ኣብቲ ቤተ ክርስቲያን ኮይንካ ትቃለሶ ዘለኻ ቃልሲ ተቓለስ፣ ቀጽል፣ ጉየ፣ በርትዕ። እግዚኣብሔር ብኣኻ ዓብዪ ነገር ምድሓን ገብር እዩ። ንመን? ህዝቡ ምእንቲ ክገፍፍ። ንሶም ይብልዑ፣ ንሶም ይግፈፉ። ካብ ከምዚ ክንወፅእ ደልየ ኣለኹ። ካብ ምንታይ መሲልኩም? ካብ ምፅብፃብ። ከምዚ ዶ ገብር የለኹን ያነ? ኣነስ እምበር ዝንዝን ገብር ኣለኹ፣ በዓል ክለ እንታይ ገብሩ ኣለዉ? ኣይንፃባፀብ፣ ኣይድልየናን እዩ። ካብ ኣልኣዛር ወዶ ዶ እዚ ኢና ንምሃር? ኣይንፃባፀብ። ክንዓዮ ደሎና ጥራይ ንዕየ። ኣነስ እዝን ዝንዝን ገይረ ሕጂ ድማ ከምዚ ክትወስዱ ኣይንበል። ንእግዚኣብሔር ንግደፈሉ። ኣጆኻ ሓወይ፣ ኣጆኻ ሓፍተይ። ጅግና ተባሂልካ ኣብ መፅሓፍ ቅዱስ ክትፅዋዕ ከመይ ዓበ በረኸት እዩ። ጅግና ተባሂልካ ስምካ ክትስመ ከመይ ዓበ ዓወት እዩ። ኣብ መፅሓፍ ቅዱስ ካብ መፅሓፍ ንላዕሊ ድማ ኣብቲ ናይ ዘለኣለም ቤት ጅግና ተባሂልካ ኣብ ቅድሚ እግዚኣብሔር ክትቀርብ ከለኻ እሙን ባርያይ ክትበሃል ከመይ ኣኽሊል ኣለዎ። ንጓነፅ ዶ ኣለና፣ ንጋራጮ ኣለና። ምናልባት ትፅቢትና ከምቲ ንሕና ንፅበዮ ዘለና ሰብ ኣይኮነልናን። ነቶም ተፀበናዮም ሰባት ከማና ከምቲ ዝሓሰብናዮ ኣይኮኑን። ኣይትፃባፀብ ሓወይ። ኣዒንትና ናብቲ መድሓንን ጀማርን ፈጻምን እምነትና ዝኾነ መድሓኒና ዝኾነ ንጎይታ የሱስ ክርስቶስ ጥራይ እናረኣና ኣገልግሎትና ንዕየ። እግዚኣብሔር ኣምላኽ ኣብ ብዙሕ ይባርኽኩም።